ዕዙዝ ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ትውዕሉ? ፍርቂ መዓልትን ፈረቓን ኣኺሉ ንሎሚ ቀዳም 16 ጉንበት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። ጽምብል ናጽነት ብደረጃ ሃገርን ዞባታትን ብልዑል መዓርግ ክበዓል ሰፊሕ ምድላዋት ከም እተገብረ ተሓቢሩ። ሚኒስተር ተስፋስላሴ ብርሃነ ሸፈነ መራኸቢታት ንምስፋሕ ናይ ልዕሊ 35 ቢልዮን ናቕፋ ወፍሪ ከም እተገብረ ገሊጹ። ኤርትራውያን ነበርቲ ቤልጅዩም መበል 35 ዓመት በዓል ናጽነት ብልዑል ድምቀት ጸንቢሎም። እስራኤልን ሊባኖስን ኣብ መንጎአን ዝተበጽሐ ስምምዕ ምቁራጽ ተኹሲ ብ45 መዓልታት ንምንዋሕ ተሰማሚዐን። ኣሜሪካ ልዕሊ 4,000 ወተሃደራት ናብ ፖላንድ ንምውፋር ዝነበራ መደብ ከም ዘቋረጸቶ ተቓሊሑ። ህንድን ሕቡራት ኢማራት ዓረብን ኣብ መዳይ ጸዓትን ምክልኻልን ዘተኮረ ስምምዕ ተፈራሪመን። ዝርዝር ዜና። መበል 35 ዓመት ጽምብል ናጽነት ኤርትራ ንምምዕራግ ብደረጃ ሃገርን ዞባታትን ከምኡውን ማሕበረ ኮማት ኤርትራውያን ኣብ ወጻኢ ሰፊሕ ምድላዋት ከም እተገብረ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ሓቢሮም። ንኣገልግሎት ዜና ኤርትራ ኣብ ዝሃቦ ቃለ መሕትት ኣምባሳደር ዘመደ ንኣዋርሕ ዝተኻየደ ምድላዋት ብቕኒት ጽንዓትና ዋሕስና ዝብል መሪሕ ቴማ ዝተማእዘነ ምዃኑ ብምጥቃስ ድሮ ብቕነ ናጽነት ኣብያተ ትምህርቲ ፈሊሙ ብውዕውዕ ሃዋህው ይቕጽል ከም ዘሎ ኣብሪሆም። ብደረጃ ሃገር ኣብ ኣስመራ ንዝካየድ መደባት ኣመልኪቱ ኣምባሳደር ዘመደ 19 ጉንበት ከካብ ከባቢኡ ብዝብገስ ሰልፊ ነበርቲ ዝስነ ህያው ሙዚቃዊ ምርኢት ኣብ ሜዳ ባሕቲ መስከረም፣ 20 ጉንበት ባህላዊ መደብ ኣብ ሲኔማ ሮማ፣ 21 ጉንበት ናይ መድረኽ ድራማ ኣብ ሲኔማ ኣዝመራ፣ 22፣ 23 ጉንበት ድማ ህዝባዊ ጓይላ ኣብ ቀንዲ ጎደናታት ከምኡውን ኮማዊ ዳሳት ብምምሕዳር ከባቢኡ ከም ዝካየድ ገሊጹ። ብዘይካዚ ንጉዕዞ መኸተን ልምዓትን ዘንጸባርቕ ክልተ ክፋላት ዘለዎ ስነ ጥበባውን ስነ ኪነታውን መከናዊ ኣገባብ ዝተላበሰ ምርኢት ንድምቀት በዓል ናጽነት ተዳልዩ ካብ ዘሎ መሰናድኦታት እዩ። እዚ ከምዚ ኢሉ እንከሎ ማዕከናት ዜና ሃገርና ብምኽንያት እዚ ዕዙዝ ሃገራዊ በዓል ካብ 19 ሚያዝያ ጀሚረን ንጉዕዞ ሓርነታዊ ቃልስና ብኹሉ ሸነኻቱ፣ መኸተ ምኽባር ልኡላውነት፣ ከምኡውን ጉዕዞ ኩልንትናዊ መደባት ሃገራዊ ልምዓት በብመድረኹ ዘጠቓልል ዝተፈላለየ መደባት የቕርባ ከም ዘለዋ ዝፍለጥ እዩ። ሸፈነ ኣገልግሎት መራኸቢታት ብሓፈሻ፣ ቴሌፎንን ኢንተርነትን ድማ ብፍላይ ንምስፋሕ ናይ ልዕሊ 35 ቢልዮን ናቕፋ ወፍሪ ከም እተገብረ ተገሊጹ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ገረመስቀል ገረዝግሄር ከቕርቦ እዩ። ካብ 1991 ክሳብ 2026 ኣብ ጽላት መራኸቢታት ብዝተገብረ ናይ ልዕሊ 35 ቢልዮን ናቕፋ ገዚፍ ወፍሪ፣ ጂኦግራፊያዊ ሸፈነ ኣገልግሎት ቴሌፎንን ኢንተርነትን ንምስፋሕ ኣድማዒ ስራሕ ከም ዝተዓመ ተገሊጹ። ሚኒስተር መጓዓዝያን መራኸቢታትን ኣቶ ተስፋስላሴ ብርሃነ ንኤሪና ኣብ ዝሃቦ ሓበሬታ፣ ዝኣረገን ግዜኡ ዘሕለፈን መሳርሕታት መርበብ ኣገልግሎት ቀዋሚ ቴሌፎን ብሓድሽ ምትካእ፣ ምትካል ንመርበባት ተንቀሳቐስን ቀዋምን ቴሌፎናት ዘገልግል ትሕተ ባይታዊ መስመራት ምውዳድ፣ 184 ታወራትን ምስኡ ዝኸይድ መሳርሕታትን ትሕተ ቅርጺ ንምትካል፣ ከምኡውን ምትእትታው ኢንተርነትን በብእዋኑ ምስፍሑን ካብቲ ቀንዲ ከም ዝኾነ ኣብሪሁ። በዚ መሰረት ኣብ ከተማታት ኣቑርደትን ዓዲ ዃላን ሓድሽ ትሕተ ባይታዊ መስመራት ቴሌፎን ክዝርጋሕ እንከሎ፣ ኣብ ዓሰብ ዝነበረ ብሓድሽ ከም ዝተተክአ፣ ከምኡውን ኣብ ከተማታት ደቀምሓረ፣ ከረን፣ ባጽዕ፣ ተሰነይን ዓዲ ቀይሕን መዓስከር ሓይሊ ባሕርን ተመሳሳሊ ናይ ምጽጋንን ምሕዳስን መስመራት መደባት ከም ዝተተግበረ፣ ኣብ ከተማ ኣስመራ ድማ ኣብ ከባቢታት ኣኽርያ፣ ዕዳጋ ሓሙስ፣ ሓዝሓዝ፣ ምህራም ጭራን ማእከል ከተማን ብጠቕላላ ኣስታት 73 ኪሎ ሜትር ዝሽፍን ሓድሽ መስመራት ከም ዝተዋደደ ገሊጹ። ኣብ ኣገልግሎት ተንቀሳቐሲ ቴሌፎን ብዝተገብረ ወፍሪ፣ ጂኦግራፍያዊ ሸፈነ 90 ሚእታዊት በጺሑ ምህላው ዝሓበረ ሚኒስተር ተስፋስላሴ፣ ኣብቲ ምጽኢት ሃገርን ህዝብን ዝሳንን ዝስጉምን ንሃገራውን ኣህጉራውን መራኸቢታት ዘገልግል ዘመናዊ ቴክኖሎጂ ከም ዝህሉ ንምግባር ብቐጻሊ ይስራሕ ከም ዘሎ ኣነጺሩ። ኣብ 2001 ብፍርቂ ሜጋባይት ዝጀመረ ፍጥነት ኣገልግሎት ኢንተርነት ኣብ ዝሓለፈ 10 ዓመታት ናብ 1536 ሜጋባይት ከም ዝዓበየን ናብ ራብዓይ ወለዶ 4G ተኣትዩ ከም ዘሎን ብምግላጽ፣ ኣብ ምሕድግ ዝበለ ቦታታት ተደኲነን ዘለዋ ከተማታትን ሓውሲ ከተማታትን ብዋይፋይ ኣገልግሎት ኢንተርነት ከም ዝረኽባ ንምግባር ዝተጀመረ ዕዮ ኣብ መፈጸምታ ከም ዝበጽሐ፣ ከምኡውን ንተመራመርትን ንውሱን መዓልታት ኣገልግሎት ኢንተርነት ንዝሓቱን ኣብ ቅጺ ዝተመርኮሰ ኣገልግሎት ክወሃብ ከም ዝጀመረ ኣብሪሁ። እቲ ጽላት ሓያሎ ብድሆታት ከም ዘለዎ ጠቒሱ ድማ፣ ታወራት ንምትካል ዝሓቶ ትሕተ ቅርጺ መጓዓዝያ፣ ከምኡውን ሓውሲ ምድረበዳዊ ቅርጺ መሬትን ብርቱዕ ሙቐትን ካብቶም ቀንዲ ምዃኖም ብምጥቃስ፣ ነዚ ኩሉ ተጻዊሮም ተበጺሑ ንዘሎ ደረጃ ክውን ዝገበሩ ሞያውያን መንእሰያት መጒሱ። ሚኒስተር ተስፋስላሴ ኣብ መወዳእታ፣ ንናይ መጻኢ ውጥን ስራሕ ኣመልኪቱ ኣብ ዝሃቦ ሓበሬታ፣ ምስ ምምዕባል ቴክኖሎጂ ብምስጓም፣ ነቲ ኣገልግሎት ንምምዕባል ብቐጻሊ ከም ዝስራሕ ብምሕባር፣ ኣብ ንኡስ ዞባ ኣርዓታ ማእከል ደንካልያን ጋዴን ንኡስ ዞባ ደቀምሓረን ካልኦትን ከባቢታትን ታወራት ናይ ምትካል መደብ ከም ዘሎ ገሊጹ። ኤርትራውያን ነበርቲ ቤልጅዩም ጽንዓትና ዋሕስና ኣብ ትሕቲ ዝብል ቴማ መበል 35 ዓመት በዓል ናጽነት ብልዑል ድምቀት ጸንቢሎም። ኣብቲ ብ9 ግንቦት ኣብ ከተማ ብራስለስ ዝተኻየደ ጽምብል፣ ጸሓፊ ማሕበረኮም ኣብ ከተማ ብራስለስን ከባቢኣን ኣቶ ግርማይ ገብረሂወት ኣብ ዘስምዖ ቃል፣ ብመስዋእቲ ዝመጸትን ዝተዋሕሰትን ናጽነት ብልምዓት ንምድራዕ፣ ውዳቤታቶም ኣሐይሎምን ሓድነቶም ኣትሪሮምን ኣበርክቶም ከም ዘዕዝዙ ኣረጋጊጾም። ቀዳማይ ጸሓፊ ኤምባሲ ኤርትራ ኣቶ ሚካኤል ተስፋይ ብወገኑ፣ የውሃንኡ ንመላእ ህዝቢ ኤርትራን ሓይልታት ምክልኻሉን ድሕሪ ምግላጽ፣ ነዚ ንኣትዎ ዘለና ናይ ልምዓት መድረኽ ንምዕዋት ተሳትፎ ኣብ ወጻኢ ዝርከቡ ዜጋታት ብሓፈሻ፣ ሃገራውያን ውዳቤታት ድማ ብፍላይ ክብ ክብል ከም ዘድሊ ኣዘኻኺሩ። እቲ ኣብ ኩሉ ክሊ ዕድመ ዝርከቡ ብርክት ዝበሉ ዜጋታት ዝተረኽብሉ ጽምብል፣ ብሃገራዊ ጣዕመ ዜማታት ዝተሰነየ ምንባሩ እቲ ዝበጽሐና ሓበሬታ ኣፍሊጡ። ፕረዚደንት ሃገራዊ ማሕበር ደቂ ኣንስትዮ ኤርትራ ወይዘሮ ተኽኣ ተስፋሚካኤል ንደቂ ኣንስትዮ ኣባላት ክፍልታት ሚኒስትሪ ምክልኻል ኣብ ተራ ኤርትራውያን ደቂ ኣንስትዮ ኣብ መኸተን ልምዓትን ዘተኮረ ሰሚናር ኣካይዳ። ኣብቲ ትማሊ 15 ጉንበት ኣብ ኣስመራ ኣዳራሽ መዓስከር ደንደን ዝተኻየደ ሰሚናር፣ ህዝባዊ ግንባር ማዕርነት ብስራሕን ተሳትፎን ንምስራጽ ሓያል ናይ ምንቃሕን ምውዳብን ስርሓት ከም ዘካየደ፣ ከም ውጽኢቱ ድማ ኣብ ወርሒ ሕዳር 1979 ኣብ ሓራ መሬት ሃማደአ ከም እተመስረተ ገሊጻ። ደቂ ኣንስትዮ ኣብ እዋን ሓርነታዊ ቃልሲ ብዝተራሕወለን ረቢሕ ዕድላት ኣካዳሚያዊ፣ ፖለቲካውን ሞያውን ትምህርቲ ብምቕሳም፣ ኣብ ኩሉ መዳያት ናይቲ ቃልሲ ብብቕዓት ከም እተሳተፋ፣ ኣብ ዓውደ ውግእ እውን ክሳብ ደረጃ ኣዘዝቲ ብጅግንነት ከም እተቓለሳን ከም ዝመርሓን ኣብሪሃ። ፕረዚደንት ሃማደአ ወሲኻ፣ ድሕሪ ናጽነት፣ መንግስቲ ኤርትራ ኣቐዲሙ ንዝነበረ ንደቂ ኣንስትዮ ዝሃስን ዘዳሉን ሕግታት ብምስራዝን ንዝመሓየሽ ብምምሕያሽን ብሓድሽን ፍትሓውን ትሕዝቶ ከም ዝትካእ ከም ዝገበረ፣ እዚ ድማ ምስቲ ኣብ እዋን ሓርነታዊ ቃልሲ ዝተኾስኮሰ ክብርታት ተደሚሩ ናብ ሓድሽ መድረኽ ከም ዘሰጋገረ ኣነጺራ። ውዳበ ሓይሊ እዩ ዝበለት ወይዘሮ ተኽኣ፣ ማሕበር ኣብ ውሽጢ ሃገርን ወጻእን ውዳቤታቱ ብምስፋሕን ተሳትፎኡን ኣበርክቶኡን ንምዕዛዝ ይንቀሳቐስ ምህላዉ ብምግላጽ፣ ናይ ኩለን ደቂ ኣንስትዮ ጻዕርን ተሳትፎን ክሕይል ኣተሓሳሲባ። ኣብ ንኡስ ዞባ ኣቑርደት ካብ 23 ሚያዝያ ክሳብ 7 ግንቦት ምርጫታት ኣመሓደርቲ ከባብን ኣካየድቲ ስራሕን ተኻይዱ። እቲ ኣብ 16 ምምሕዳራት ከባቢ ዝተኻየደ ምርጫታት ኣብ ስራሕ ንዝጸንሑ ንምትካእን ዝሓሸ ምምሕዳራዊ ኣገልግሎት ንምፍጣርን ከም ዝኾነ ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም ገሊጹ። ዝተመርጹ ኣመሓደርትን ኣካየድቲ ስራሕን ህዝብን መንግስትን ዘሰከሞም ሓላፍነት ተገንዚቦም ብብቕዓት ከገልግሉን ውዳበ ህዝቢ ንምሕያል ኣበርቲዖም ክሰርሑን ዘዘኻኸረ ኣቶ ኢሳቕ፣ እቲ ምርጫታት ኣካል ናይቲ ምምሕዳራዊ ኣገልግሎታት ንምምሕያሽን ህዝቢ ኣብ ቀረብኡ ስሉጥን ጽፉፍን ኣገልግሎት ዝረኽበሉ ባይታ ንምፍጣርን ዝካየድ ዘሎ ዕማም ከም ዝኾነ ገሊጹ። እቲ ምርጫታት ኣብ ምምሕዳራት ከባቢ ደረት፣ ኢንደራየብ፣ ደገሰይ፣ ዓሊባንያይ፣ እንገርነ፣ ዓደርደ፣ ሸላብ፣ ጉስጢ፣ ሶሊብ፣ ሓዋጉ፣ ወለታባርቅ፣ ካርሽምላ፣ ከምኡ እውን ኣብ ውሽጢ ከተማ ኣቑርደት ኣብ ዝርከባ ኣርባዕተ ምምሕዳራት ከባቢ እዩ ተኻይዱ። ኣብቲ ምርጫ ሓሙሽተ ደቂ ኣንስትዮ ማለት ሰለስተ ኣመሓደርትን ክልተ ኣካየድቲ ስራሕን ከም እተመርጻ ወኪል ኤሪና ሓቢሩ። ኣብ ንኡስ ዞባ ባጽዕ መንእሰይ ይንቃሕ ይወደብ ይተዓጠቕ ብዝብል ቴማ ቅነ ውዳበ መንእሰያት ተምሃሮን ውዳበታት ምምሕዳራት ከባብን ተኻይዶም። ኣብቲ ብመልክዕ ውድድር ዝተኻየደ ትምህርታውን ባህላውን መደባት ያታዊ ባህሊ ብሄራት ኤርትራ፣ ቁሸት መነባብሮ፣ ምርኢት ምህዞን ሰንዓን፣ ድራማን ግጥምን፣ ባህላዊ ትልሂት፣ ሴሚናራት፣ ሓፈሻዊ ፍልጠትን ካልእን መሰናድኦታት ቀሪቦም። ብ14 ጉንበት ኣብ ዝተኻየደ መዛዘሚ ስነ ስርዓት ሓላፊ ሃማመተኤ ኣብቲ ንኡስ ዞባ ኣቶ ዳዊት ተኽሎም ኣብ ዝሃቦ መብርሂ፣ ቀንዲ ዕላማ እቲ መደብ ንቕሓት መንእሰያት ብምብራኽ ውዳቤታቶም ንምሕያል ከም ዝኾነ ብምግላጽ፣ ኣብ ምዕዋት እቲ መደብ ኣበርክቶ ንዝገበሩ ኣካላት ምስጋና ኣቕሪቦም። ቅነ ውዳበታት ተምሃሮ ጎኒ ጎኒ ኣካዳሚያዊ ትምህርቶም ብሃገራውነት፣ ሃገራዊ ክብርታት፣ መሃዝነትን ባህልን ክኹስኮሱ ኣገዳስነቱ ልዑል ምዃኑ ዝጠቐሰ ሓላፊ ኣብያተ ትምህርቲ ንኡስ ዞባ ባጽዕ መምህር እስማዒል ሳልሕ፣ እቲ መደብ ብትሕዝትኡ እናሰፍሐ ንኽመጽእ ውህደት ናይ ኩሎም ኣካላት ወሳኒ ምዃኑ ኣገንዚቦም። ኣብ መወዳእታ ንዕዉታት ተምሃሮን ኣብያተ ትምህርትን ሽልማት ተዓዲሉ። ኣብ ንኡስ ዞባ መንደፈራ ኣእምሮኣውን ምዕባለኣውን ስንክልና ንዘለዎም ቆልዑ ዝግበር ደገፍ መጻኢ ዕድላቶም ኣብ ምጥጣሕ ልዑል ኣስተዋጽኦ ስለ ዘለዎ ክድፍኣሉ ጻውዒት ቀሪቡ። እዚ ዝተገልጸ ተምሃሮን መምህራንን ማእከላይ ደረጃ ኦሮታ ንዋታዊ ሓገዝ ክገብሩ ብ11 ጉንበት ኣብ ዝተወደበ መደብ ኣቦ ወንበር ጨንፈር ማሕበር ኣእምሮኣውን ምዕባለኣውን ስንኩላን ዞባ ደቡብ ኣቶ ደሳለ ሓጎስ ኣብ ዘስምዖ ቃል እዩ። ንኣእምሮኣውን ምዕባለኣውን ስንክልና ዘለዎም ተምሃሮ ናይ እተገልግል መባእታ ቤት ትምህርቲ ፍረ ቃልሲ ርእሰ መምህር ኣቶ ግደ ሃይሉ ብወገኑ፣ 26 ተምሃሮ ብምኩራት መምህራን እናተኣልዩ ትምህርቶም ይከታተሉ ከም ዘለዉ ብምጥቃስ፣ ብተምሃሮን መምህራንን ቤት ትምህርቲ ኦሮታ ንዝተገብረ ደገፍ ኣመስጊኑ። ርእሰ መምህር ማእከላይ ደረጃ ቤት ትምህርቲ ኦሮታ መምህር ጣህር ያሕያ ድማ፣ ኣእምሮኣውን ምዕባለኣውን ስንኩላን ጾር ስድራ ቤቶም ጥራይ ክኾኑ ስለ ዘይግባእ፣ ብሕብረተሰብ ዝግበረሎም ምሕብሓብ ክዓዝዝ ተላብዮም። ኣብ መወዳእታ፣ ሓላፊ ጨንፈር ትምህርቲ ንኡስ ዞባ መንደፈራ መምህር ብላለ ኣርኣያ፣ ንስንኩላን ዜጋታት ተነጽሎ ከም ዘይስምዖምን እኹል ማሕበራዊ ኣገልግሎታት ከም ዝንፈጎምን ብምግባር፣ ብትምህርትን ሞያን ብቑዓትን ኣፍረይትን ንክኾኑ ኣበርክቶ መላእ ሕብረተሰብ ክዓዝዝ ተማሕጺና። ዝስዕብ ኣህጉራዊ ዜናታት እዩ፣ ምክትታል ክትቅጽሉ ደጊመ ብኽብሪ ዕድም። እስራኤልን ሊባኖስን ኣብ መንጎአን ዝተበጽሐ ግዝያዊ ስምምዕ ምቁራጽ ተኹሲ ብ45 መዓልታት ንምንዋሕ ተሰማሚዐን። ክልቲኤን ሃገራት ኣብዚ ስምምዕ ዝበጽሓ ብ14ን 15 ጉንበት ኣብ ከተማ ዋሽንግተን ኣብ ዘካየድኦ ሳልሳይ ዙርያ ዝርርብ እዩ። እስራኤልን ሊባኖስን ዝመጽእ 2ን 3ን ሰነ ፖለቲካዊ ዝርርብ ከም ዝጅምራ፣ ወተሃደራውያን ወከልቲ ክልቲኤን ሃገራት ድማ ካብ 29 ጉንበት ዘተ ከም ዘካይዱ ተሓቢሮም። እዚ ምዕባለታት እዚ ዝኽሰት ዘሎ ኣብ መንጎ እስራኤልን ምንቅስቓስ ሕዝቡላህን ዝካየድ ምልውዋጥ መጥቃዕትታት ብዝለዓለ መልክዑ ኣብ ዝቕጽለሉ ዘሎ እዋን እዩ። እስራኤል ትማሊ 15 ጉንበት ኣብ ደቡባዊ ክፋል ሊባኖስ ብዘካየደቶ ደብዳብ ብውሕዱ ትሽዓተ ሰባት ከም ዝሞቱን ዓሰርተታት ከም ዝቖሰሉን ንሰብ መዚ ጥዕና ብምጥቃስ ማዕከናት ዜና ሊባኖስ ኣቃሊሐን። ምንቅስቓስ ሕዝቡላህ ብወገኑ ኣብ ዝተፈላለየ ከባቢታት ደቡባዊ ሊባኖስ ንሰራዊት፣ ሰብ ኣልቦ ነፈርቲ፣ ታንክታትን ከበድቲ ማሽናትን እስራኤል ዒላማ ዝገበረ መጥቃዕቲ ከም ዘካየደ ሓቢሮም። እስራኤልን ሊባኖስን ነቲ ካብ 16 ሚያዝያ ተግባራዊ ንዝኾነ ስምምዕ ምቁራጽ ተኹሲ ብ23 ሚያዝያ ብደረጃ ኣምባሳደራት ኣብ ዘካየድኦ ካልኣይ ዙርያ ዝርርብ ብሰለስተ ሰሙን ከም ዘናውሐኦ ዝዝከር እዩ። እቲ ስምምዕ መንግስቲ ሊባኖስ ብምንቅስቓስ ሕዝቡላህን ካልኦት ዕጡቓት ጉጅለታትን ኣብ ልዕሊ እስራኤል መጥቃዕቲ ከይፍጸም ሓላፍነት ክወስድ፣ እስራኤል ድማ ኣብ ሊባኖስ እተካይዶ መጥቃዕትታት ደው ክተብል ዝጠልብ እዩ። ይኹን እምበር፣ እስራኤልን ምንቅስቓስ ሕዝቡላህን ብምጥሓስ ናይቲ ስምምዕ ንሓድሕዶም ክወቓቐሱ ጸኒሖም ኣለዉ። እስራኤል ካብ መጀመርያ ወርሒ መጋቢት 2026 ኣብ ልዕሊ ሊባኖስ ክተካይዶ ብዝጸንሐት መጥቃዕትታት ልዕሊ 2950 ሰባት ክሞቱ እንከለዉ፣ ኣስታት 9000 ከም ዝቖሰሉን 1.2 ሚልዮን ከም እተመዛበሉን ጸብጻባት ይሕብሩ። ቤት ጽሕፈት ምክልኻል ኣሜሪካ ማለት ፔንታጎን ልዕሊ 4000 ወተሃደራት ናብ ፖላንድ ንምውፋር ዝነበሮ መደብ ከም ዘቋረጾ ማዕከናት ዜና ኣቃሊሐን። ጸሓፊ ምክልኻል ኣሜሪካ ፒት ሄግሰት ብዝሃቦ ትእዛዝ መሰረት፣ ገለ ኣባላት ሰራዊት ኣሜሪካ ድሮ ካብቲ ተዋፊሮምሉ ዝነበሩ ከባቢታት ፖላንድ ብሃንደበት ናብ ኣሜሪካ ክምለሱ ከም እተገደዱ ተሓቢሮም። እቲ ውሳነ ኣካል ናይቲ ምምሕዳር ፕረዚደንት ዶናልድ ትራምፕ ኣብ ኤውሮጳ ተዋፊሩ ዘሎ ሰራዊት ኣሜሪካ ንምንካይ ዘውጽኦ መደብ ከም ዝኾነ ተገሊጹ። ቀዳማይ ሚኒስተር ፖላንድ ዶናልድ ታስክ፣ እቲ ስጉምቲ ኣብ ጸጥታ ሃገሩ ዝፈጥሮ ቀጥታዊ ጽልዋ ከም ዘየለ ኣፍሊጡ ኣሎ። ይኹን እምበር፣ ኣባላት ባይቶ ኣሜሪካ፣ እቲ ውሳነ ንቁጽሪ ወተሃደራት ኣሜሪካ ኣብ ኤውሮጳ ካብ 76,000 ከይንኪ ብባይቶ ንዝጸደቐ ሕጊ ዝጥሕስን ናብ ሩስያ ጌጋ መልእኽቲ ዘመሓላልፍን ከም ዝኾነ ነቒፎም ኣለዉ። ኣስታት 10,000 ሰራዊት ኣሜሪካ ኣብ መሬታ ኣስፊራ ዘላ ፖላንድ ተወሰኽቲ ወተሃደራት ክትቅበል ድልውቲ ምህላዋ ክትሕብር ጸኒሓ እያ። ኣሜሪካ ካብቶም ኣብ ጀርመን ዓስኪሮም ዘለዉ ኣስታት 35,000 ሰራዊታ ኣብ ውሽጢ 12 ኣዋርሕ 5,000 ክትስሕብ ከም ዝወሰነት ዝዝከር እዩ። ኣሜሪካ ኣብ ኣህጉር ኤውሮጳ ኣስታት 100,000 ወተሃደራት ኣዋፊራ ከም ዘላ ጸብጻባት ይጠቕሱ። ህንድን ሕቡራት ኢማራት ዓረብን ኣብ መዳይ ጸዓትን ምክልኻልን ዘተኮረ ስምምዕ ተፈራሪመን። እዚ ስምምዕ ዝተኸተመ ቀዳማይ ሚኒስተር ህንዲ ናሬንድራ ሞዲ ከም ኣካል ናይቲ ናብ ሓሙሽተ ሃገራት ዘካየዶ ምብጻሕ ትማሊ 15 ግንቦት ከተማ ኣቡዳቢ ብምእታው ምስ ፕረዚደንት ሕቡራት ኢማራት ዓረብ ሸኽ መሓመድ ቢን ዛይድ ኣልናህያን ኣብ ዝገበሮ ርክብ እዩ። ክልቲኤን ሃገራት ኣብ ምህዞ፣ ምዕቡል ቴክኖሎጂ፣ ስልጠና፣ ልምምድ፣ ጸጥታ ባሕሪ፣ ሳይበራዊ ድሕነት፣ ውሑስ መራኸቢታትን ምልውዋጥ ሓበሬታን ዝግበር ምትሕብባር ንምድንፋዕ ኣብ ስምምዕ በጺሐን። ብዘይካዚ ሕቡራት ኢማራት ዓረብ ኣብ ህንዲ ናይ 5 ቢልዮን ዶላር ወፍሪ ክትገብር ቃል ኣትያ ኣላ። ህንዲ ካልኣይቲ ዝዓበየት ንግዳዊት መሻርኽቲ ሕቡራት ኢማራት ዓረብ ምዃና እዩ ዝግለጽ። ቀዳማይ ሚኒስተር ናሬንድራ ሞዲ ካብ 15 ግንቦት ጀሚሩ ንሕቡራት ኢማራት ዓረብ፣ ሆላንድ፣ ሽወደን፣ ኖርወይን ኢጣልያን ዝሽፍን ናይ ሽዱሽተ መዓልታት ዑደት ይፍጽም ከም ዘሎ ዝፍለጥ እዩ። እቲ ዑደት ህንዲ ምስ ሃገራት ኤውሮጳን ወሽመጥ ዓረብን ዘለዋ ዝምድናን ሽርክነትን ንምድልዳል፣ ከምኡውን ሓደስቲ ናይ ወፍሪ ዕድላት ንምስሓብ ዝዓለመ እዩ። ኣብ ኡጋንዳ ሓድሽ መልከፍቲ ሕማም ኢቦላ ከም እተኸስተ ሚኒስትሪ ጥዕና እታ ሃገር ኣፍሊጡ። እዚ ሓድሽ መልከፍቲ ካብ ምብራቓዊ ክፋል ዴሞክራሲያዊት ሪፓብሊክ ኮንጎ ኣብ ዝኣተወ ወዲ 59 ዓመት ከም እተረኽበ ዝጠቐሰ እቲ ሚኒስትሪ፣ እቲ ሕሙም ኣብ ጽዑቕ ክንክን እንከሎ ከም ዝሞተ ሓቢሩ። ምስቲ ሕሙም ቀጥታዊ ርክብ ዝነበሮም ሰባት ከም ዝውሸቡ ክግበር እንከሎ፣ ዛጊት ዝተመዝገበ ካልእ መልከፍቲ ይኹን ሞት ከም ዘየለ እቲ ሚኒስትሪ ብተወሳኺ ገሊጹ። ክኢላታት ጥዕና እቲ መልከፍቲ ናብ ካልእ ከባቢታት ከይልሕም ንምግታእ ዕቱብ ናይ ምቁጽጻር ወፍሪ ከካይዱ መንግስቲ ኡጋንዳ ኣዚዙ ኣሎ። ሕማም ኢቦላ ፈለማ ኣብ 1976 ኣብ ዴሞክራሲያዊት ሪፓብሊክ ኮንጎ ድሕሪ ምኽሳቱ፣ ብፍላይ ኣብ ሃገራት ምዕራብ ኣፍሪቃ ብተደጋጋሚ ይላባዕ ከም ዘሎ ዝፍለጥ እዩ። ኣብ ኣውራጃ ኢቱሪ ዴሞክራሲያዊት ሪፓብሊክ ኮንጎ ኣብዚ እዋን እዚ ተኸሲቱ ብዘሎ ለበዳ ሕማም ኢቦላ ዛጊት 246 ሰባት ከም እተለኽፉን 65 ከም ዝሞቱን ጸብጻባት ይሕብሩ። እቲ ጥዕናዊ ክስተት ብጸጥታዊ ምኽንያት ኣብቲ ከባቢ ተኸሲቱ ንዘሎ ቅልውላው መሊሱ የጋድዶ ከም ዘሎ ናይ ቀረባ ተዓዘብቲ ይእምቱ። ንሩስያ ብቁጠባ ንምድኻም ክካየድ ዝጸንሐ ግዳማዊ ተጻብኦታት ከም ዘይተዓወተ ፕረዚደንት ቭላድሚር ፑቲን ሓቢሩ። ድሕሪ ምውላዕ ኲናት ዩክሬን መጠን ዕቤት ቁጠባ ሃገሩ ብኸፊል እኳ እንተነከየ፣ ንምርማሱ ዝተኣልመ ግዳማዊ ተጻብኦ ግና ከም ዝፈሸለ እዩ ፕረዚደንት ፑቲን ኣረዲኡ። ብኣንጻሩ ንሩስያ ንምህሳይ ወተሃደራውን ቁጠባውን ወፍሪ ዘካይዳ ዘለዋ ሃገራት ምዕራብ ቁጠባዊ ክሳራታት ከም ዝወረደን ኣብሪሁ። ሃገራት ምዕራብ ብሓፈሻ፣ ኣባላት ኔቶ ድማ ብፍላይ ንዩክሬን ንምድጋፍ ቢልዮናት ዶላር ዝዋግኡ ኣጽዋር ይሰዳ ምህላወን ዝፍለጥ ኮይኑ፣ እቲ ደገፍ ነቲ ኲናት ንምኽራር እንተዘይኮይኑ ዛጊት ዝተረኽበ ፋይዳ ከም ዘየለ ጸብጻባት የረድኡ። እቲ ኣንጻር ሩስያ ዝቐንዐ ወፍሪ ንጸጥታ ምብራቕ ኤውሮጳ ኣብ ሓደጋ ኣእትይዎ ከም ዘሎ እዮም ነቲ ዞባ ብቐረባ ዝከታተሉ ወገናት ዝጠቕሱ። ሃገራት ምዕራብ ንዩክሬን ንምሕጋዝ ካብ 2022 ኣስታት 400 ቢልዮን ዶላር ዝዋግኡ ወተሃደራዊ ደገፍ ክገብራ ከም እተሰማምዓ ዝጠቕሱ ጸብጻባት፣ እቲ ዝዓበየ ክፋሉ ከም እተተግበረ የረድኡ። ህንዲ ዘቤታዊ ጠለባት ንምምላእ ሰደድ ሽኮር ንሽዱሽተ ኣዋርሕ ከም እተቋርጾ ኣፍሊጣ። መጠን ፍርያት ካብ ናይ ዝሓለፈ ዓመት ብኸፊል ጎዲሉ ከም ዘሎ ዝገለጹ ሰብ መዚ ንግዲ ህንዲ፣ እቲ ተወሲዱ ዘሎ ስጉምቲ ውሽጣዊ ዕዳጋታት ንምርግጋእ ከም ዝኾነ ሓቢሮም። እቲ ስጉምቲ ክሳብ መወዳእታ ዝመጽእ ወርሒ መስከረም ከም ዝጸንዕ ዝጠቐሱ እቶም ሰብ መዚ፣ ኣድላዪ ምስ ዝኸውን ክቕጽል ከም ዝኽእል ኣሚቶም። ህንዲ ዓመታዊ ካብ እተፍርዮ ኣስታት 30 ሚልዮን ቶን ሽኮር፣ ነቲ ኣስታት 28 ሚልዮን ቶን ኣብ ዘቤታዊ መዓላ ከም እተውዕሎ እያ ትሕብር። እታ ሃገር ብመጠን ፍርያት ሽኮር ንብራዚል ተኸቲላ ኣብ ካልኣይ ደረጃ ከም እትስራዕ ዝጠቕሱ ጸብጻባት፣ ወሲዳቶ ዘላ ሰደድ ናይ ምውንዛፍ ስጉምቲ ኣብ ካልኦት ሃገራት ኣሉታዊ ሳዕቤናት ክህልዎ ከም ዝኽእል ይእምቱ። ዜናታት ንምዝዛም ቀንዲ ነጥብታቱ። ጽምብል ናጽነት ብደረጃ ሃገርን ዞባታትን ብልዑል መዓርግ ክበዓል ሰፊሕ ምድላዋት ከም እተገብረ ተሓቢሩ። ሚኒስተር ተስፋስላሴ ብርሃነ ሸፈነ መራኸቢታት ንምስፋሕ ናይ ልዕሊ 35 ቢልዮን ናቕፋ ወፍሪ ከም እተገብረ ገሊጹ። ኤርትራውያን ነበርቲ ቤልጅዩም መበል 35 ዓመት በዓል ናጽነት ብልዑል ድምቀት ጸንቢሎም። እስራኤልን ሊባኖስን ኣብ መንጎአን ዝተበጽሐ ስምምዕ ምቁራጽ ተኹሲ ብ45 መዓልታት ንምንዋሕ ተሰማሚዐን። ኣሜሪካ ልዕሊ 4000 ወተሃደራት ናብ ፖላንድ ንምውፋር ዝነበራ መደብ ከም ዘቋረጸቶ ተቓሊሑ። ህንድን ሕቡራት ኢማራት ዓረብን ኣብ መዳይ ጸዓትን ምክልኻልን ዘተኮረ ስምምዕ ተፈራሪመን። ነዚ ሰዓት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ዝኸበርኩም ተዓዘብትና፣ ንስለ ምክትታልኩም እናመስገንኩ፣ ምስ ተረፉ መደባትና ሓድገኩም። ብወገነይ ብሩኽ መዓልቲ።